سلام كل خلنا عالم كينكم مدباتنا مكتال تركو وسناي قدام سنبت تحلفو تهلو تسفان قبرنا دلوم زبلنا مدب حزنا لكم قريبنا لنا سناي مكتال تمالي على تسران شديشن تحساس كل تشحن عسران حدن أبي أحمد حدا معلتي أبقم بعد حدا موتاتو بعبيت زيناتها تتهاجر بيلو عودكم زمزقبن بزدما حانت قنبارنا تأهم زوسان سبر زينان نابلا خقاو حاوي لنا اللوع كورا سمعتنا من لو مدبنا ميليتري فورينس أفايرس تبهله زي شارعو معكن زينا زوصو حبريتا مركز جرنا حزنا لكم متسينا لنا سنة مكتال معكنا زينا إثيوبيا سراوت إثيوبيا أبكل العفار قاسا جيراز بهالكم تقاطرون اتوتا دما زي قداسي استراتيجيكا وبوتا مخانون اتن معكنا زينا كوانتا قاوحا يخون انبار اتي ميليتري فورينس أفايرس تبهله زي شارعو معكن زينا جن اتوبتا خمت معكنا زينا زبلقو زلوا زي كونه بوتهدرا وربحا اتوبتا زي نشتين وتهدرا وربحا زي بلو مخانو بساتلايت بستوسد سئلي نايت كباب مسناي قمقيمو اتزقرم دما يبل وتهدرا وتنتانو زخونه voice of reason ابتحت قطر يأتينا يا زبهر زلوتا كابت مليشاتات عفار عريدو ملود صنحو خبابي 1 كيلومتر تراي رح ياخد كون كلا نمالوتو ولا حنتو قوبو زي بالله سطح قلقل بمهانا نزيا قداسنا التاختما يبره إذا ختما أب جوجل ماب أتينا انترينا ونزغبركم سمعتنا كاب حسران شدشتن زي بس حاجة زاو تترايس تلوكونا نشتيك تماع يكون مبر نايزل معكنا زينا استزابع زينا جن بزيا يبكعن كم زفلت بعلن زن ميدياتات إثيوبيا ب10 شهر نوفمبر كل تشحن عسران حدا نابزو زينان سراويت إثيوبيا نزحجي أبي أحمد رأيوني دور حدا معلتي جنبار دحر مختاتي حنت ختمانات أوتيين دابله بمعكنا زيناتاتو جيرو أذان حزب خدم قرزو عالم بار أب 16 نوفمبر كل تشحن عسران حدن تماسال ورح مخانيو أبي أحمد أبتي جنبار كوينو كاب صحاي زكلاخل ناي عين منصرن زبلت ليج وتحدراو لبسن لبسو بأمايت وتحدرات تعجبو رأيوني حجي خان خالاي غزي بحصر غزي نحنتي كتما خلت غزي ناص اوصيه يزولنا زلو بخالا ازاربا يجرمي حساو وينكا ناي مذكار كلت انت زيبلكا بعلها بزوصا خايم قالات كم توارد رينا بخالو وغن زغبركم تخاتلتنا سلمنتايو ابي احمد كابناي جنبار دبر برهان ناب كل العفار خطت مريصو انتلنا ات مغنيات بخلت منقد هون ريا نخل كم زفلت جنبار دبر سينا اتي زبرتعن زبزح سراوي تግራይ وفيرلو زلو جنبار برس مخانو نختما አዲስ አበባ ንመታው ስተርፎ ኣብ መእተው ከተማ ደብረ ብርሃን ዘሎ ድፋዕ መስባር ጥራዩ ድሮኳ በአሽሓ ዝቆፀሩ ነበርታ ከተማ ናብ አዲስ አበባ ኣብ ዝውሕዝሉ ዘለው እዋን ካብ አዲስ አበባ ናብ ካልኦት ሃገራት ዝግበር በረራታቱን ክቋረጽ ይኽእል እዩ ዝብል ዓብ ስጋኣት ከም ዘሎን ነዚ ዝተረዳኣ ዝተፋለየ ሃገራት ትካላትን ሰራሕተኛታትን ዜጋታትን ካብታ ሃገር ብህፁፅ ክወፁ የጠንቅቕ ኣለዋ ካብ ከተማ አዲስ አበባ ናብ ኬንያ ዝግበር በረራታት ብሰንኪ ንኢትዮጵያ ገሪፎም ዝወፁ ዘለው ሰባት ብዝሒ ቅድሚ ሕጂ 5000 ብር ዝነበረ ናይ ጉዕዞ ቲኬት ሎሚ ናብ 19000 ክምባሉ ስዒቡ ኬንያ ካብ አዲስ አበባ ናብ ሃገራ ብዝግበር በረራ ኣታዊያ ካብ ናይ ቅድሚ ሕጂ ዕፅፊ ከም ዝወሰኸ ኣብ ዝሓለፈ ሒደት መዓልታት ብማዕከናት ዜና ዓለም ምጉሑ ይፍለጥ እቲ ካልኣይ ምኽንያት ክኸውን ዝኽእል ኣብይ ናብ ከተማ ደብረ ሲና ዘይምኽታቱ ድማ ዝኸበርኩም ሰማዕትና ኣብይ ኣሕመድ ኣብዚ ሒደት መዓልታት ሰመራ ቅድሚ ምላሱ ብምስጢር ኣስመራ በፂሑ ከም ዝተመልሰን ስልጣኑ ድማ ብወግዒን ምኽትሉ ነበር ደመቀ መኮነን ከም ዝረከበን ይፍለጥ ብዘይካዚ ናይዚ ኩሉ ዝካየድ ዘሎ ጀኖሳይድ ቀንዲ ተሓታቲ ኣብይ ኣሕመድ ምዃኑ ስለ ዝፈልጥ ኣዲስ ኣበባ ኣብ ትሕቲ ቁፅጥር ሓይልታት ትግራይን ግንባር ነፃነት ኦሮሞን እንተወዲቓ ኣብይ ኣሕመድ ንዝፈፀሞም ገበናት ኩናት ብዓብዪ ድማ ዘርኢ ናይ ምጥፋእ ገበን ተሓታቱ ምዃኑ አንዳዕዲ ስለ ዝፈልጥ ኣብ ናይ 0 ሰዓት ምህደሚኡ ንምጥቃዓም ምዃኑ ዝተፈላለዩ ተንተንቲ ፖለቲካ ይዛረቡ ኣብ ካልእ ዜና ምስሊ ንሰግር ድማ ክቡራትና ኣብ ከተማ ኣድባይ ኣዝዩ ዘስካሕክሕ ግፍዕታት ይፍፀም ኣሎ እዛ ካብ ሕሞራ 18 ኪሎ ሜትር ርሒቓ ናብ ኣንፈት ሽራሮ ትርከብ ከተማ ኮይና ኣብታ ከተማ 4000 ዓዴታት ደቂ ኣንስትዮ ቆልዑ ከምኡውን ትሕቲ 11 ዓመት ዝዕድሚኦም ደቂ ተባዕትዮ ቆልዑን ዝርከብዎም ካብ ከተማ ኣድባይ ጥራይ ኢዶም ብግፍዒ ብምብራር ካብቲ ከተማ ብእግሪ ጉዕዞ 40 ደቃይቕ ዝኸውን ብእግሮም ክጓዓዙ ድሕሪ ምግባር
ኣብ ፀምፀም በረኻ ብዘይ ዝኾነ ቀረባት ማለት ማይን መግብን ኣብኡ ክሓድሩን ክውዕሉን ተገይሩ ከም ዘሎ ተፈሊጡ ኣሎ እቶም ግዳያት ኣብ ማእከል በረኻ ብዘይካ ጨርቂ ሞባይል ወርቂ ገንዘብ ዝኣመሰሉ ንብረቶም ብሓይልታት ሚሊሽያ ኣምሓራ ፋኖን ፍሉይ ሓይልን ተመንዚዖም ከም ዝተመንጠሉ ተፈሊጡ ኩሎም ትሕቲ 11 ዓመት ዝዕድሚኦም ደቂ ተባዕትዮ ዝኾኑ ብዙሕ ማስታት ካብ 4,000 ክሳብ 5,000 ዝኾኑ ካብ ዕለት 24 ጥቅምቲ ጀሚሮም ኣብ ክልተ መዳጎንን ተደርቢዮም ኣለዉ እቶም ቆልዑ ዝርከብሉ ቦታ ኣብ ሓደ ናይ ነዳዲ መኻዚኖ ኮይኑ እቲ መኻዚኖ ድማ ብመኮነን ፈቶ ዝበሃል ቀኒ ተሓባሪ ናይዞም ፋሽስታውያን ሓይልታት ምዃኑ ተፈሊጡ ኣሎ እቶም ብዕድመ ድፍእ ዘበሉ ሰላማውያን ሰባት ድማ ኣብቲ ጥቓ እንዳ ነዳዲ ዝርከብ ናይቲ መደበር ሕብረት ናይ ማሕበር ስራሕ መኻዚኖ ተዳጒኖም ኣለዉ ትማልን ብቕን ትማልን ካብ ኣደባይ ናብ ተከዘ ዝተወስደ ሰብ ከም ዘየለስ ዝተረጋገፀ ኮይኑ ሎሚ ግን ኣብ እቲ መኻዚኖታት ተዳጒኖም ክሳቀዩ ዝፀንሑ ሽማግለታት ብ4 ሚኒባሳትን 3 ናይ ጽዕነት FSR መኻይንን ክሳብ ዓንቀረን ሰብ መልየን ናብ ኣንፈት ተከዘ ተወሲዶም ኣለዉ እቶም ኣብቲ መደበራት ተዳጒኖም ዘለዉ ንጹሃን ዜጋታት ብዝኾነ ሰብ መግቢ ይኹን ቅያር ክዳን ሒዙ ክበፅሖም ከም ዘይፍቀድን ብፍላይ ደቂ ኣንስትዮ ናብ ተከዘ ክንወስደክን ብምባል ኣብ በረኻ ደርቢዮመን ስለ ዝገድፍወን ናብቲ መደበር ክመፃ ከም ዘይደፍራ ተፈሊጡ ኣሎ ኣብ ካልእ ዜና ምስሊ ንሰግር ድማ እቲ ኣብ ኤርትራ ዘሎ ቀንዲ ሃንዳስን መራሕን ናይዚ ኣብ ትግራይ ዝካየድ ዘሎ ጆኖሳይድ ምዃኑ ዝፍለጥ ኮይኑ ድሕሪ ብሰራዊት ትግራይ ተፃሪጉ ካብ መሬት ትግራይ ምውፅኡ ሕጂ እውን ብሓድሽ ተንኮልን ሸርሕን ሃሱሳቱ ወዲቡ ናብ ሰላማዊ ህዝቢ ዘቐንዐ እከይ ግብሪ ኣብ ምግባር ተዋፊሩ ኣሎ እዚ ብዝንልዕሊ 1 ዓመት ዝካየድ ዘሎ ህዝቢ ትግራይ ከም ህዝብን ምጥፋእ ዝካየድ ዘሎ ናይ ጥፋኣት ኩናት ንህዝቢ ትግራይ ንምጥፋእ ዘይፈንቆሎ እምንን ዘይኣሎሞ ሸርሕን ዘይብሉ ውልቀ መላኺ ኢሳያስ ሕጂ እውን ሓረስታይ ትግራይ ዓመት ሙሉእ ዝረሃፀሉ ምህርቲ ኣብ ቆፉኡ ንኸይኣቱ ሃሱሳቱ ዋፊሩ ኣእካል ኣብ ምቅፃል ተዋፊሩ ኣሎ ክሳብ ሕጂ ኣብ ዞባታት ምብራቕን ማእከላይን ትግራይ ገበርቲ እከይ ናይቲ ስርዓት ምህርቲ ትግራዋይ ሓረስታይ ምቅፃል ጀሚሮም ኣለዉ ብ23 ሕዳር ኣብ ዞባ ምብራቕ ትግራይ ፍሉይ ሽሙ ድኳንያ ተባሂሉ ኣብ ዝፍለጥ ናይ 5 ረሂፀ በላዕ ሓረስቶት ስድራ ቤታት ኣቃፂሎም ኣለዉ እዚ ከምዚ ኢሉ እንከሎ ኣብ ከባቢ ዓዲግራትን ጉሎ መኸዳን ብዝተገብረ ጥቡቕ ምክትታል 4 ሃሱሳት ናይቲ ኣረመናዊ ስርዓት ኣብ ትሕቲ ቁፅፅር ኣትዮም ኣለዉ እዚ ከምዚ ኢሉ ከሎ ክቡራት ሰማዕትና ባንኪ ዓለም ምስ ኢትዮጵያ ዝኣተወ ውዕል ሰሪዙ ኣሎ ባንኪ ዓለም ኣብ ሕርሻውን ልምዓታውን ንጥፈታት ኢትዮጵያ ዝውዕላ ሄሊኮፕተራትን ድሮናትን ንምሕጋዝ ዝኣተወ ውዕል ከምዚ ሰረዘ ጋዜጣ ዘ ሪፖርተር ካብ ኣዲስ ኣበባ ቃሊዓ ኣላ ባንኪ ዓለም ነቲ ውዕል ዝሰረዘሉ ምክንያት መንግስቲ ኢትዮጵያ ብሓገዝ ንዝረኸበን ሄሊኮፕተራትን ድሮናትን ኣብ ኩናት ንኸየውዕለን ብዝብል ስግኣት ምዃኑ ይግለጽ ኣሎ እዚ ከምዚ ኢሉ እንከሎ ኣብ ኢትዮጵያን ጸላልዩ ብዘሎ ከቢድ ናይ ጸጥታ ስግኣት ናይ ህፁፅ ኣዋጅ ዝኣወጀ መንግስቲ ኢትዮጵያ ወራር ዕስለ አንበጣ ንምክልኻል ዝንቀሳቐሳ ነፈርቲ ኣብታ ሃገር ንኸይንቀሳቐሳ ሓቢሩ ኣሎ እዚ ከምዚ ኢሉ ከሎ ውድብ ሕብራት ሃገራት ኣብ ኢትዮጵያ ዝካየድ ዘሎ ኩናት ብህፁፅ ደው ክብል ፀዊዑ ኣሎ ዋና ጸሓፊ እቲ ውድብ አንቶኒዮ ጉተረስ ኣብ ኢትዮጵያ ዘሎ ኩናት ብህፁፅ ደው ክብል ፀዊዑ ብምክንያት ጽምብል 5 ዓመት ናይቲ ምስ ሰውራዊ ሓይልታት ኮሎምቢያ ዝተበፅሐ ስምምዕ ሰላም ናይቲ ሃገር ኣብታ ሃገር ምብፃሕ ዝፍፅም ዘሎ ጉተረስ መንግስቲ ኢትዮጵያ ነቲ ኣብነት ክክተል ፀዊዑ ኣሎ መስርሕ ሰላም ኮሎምቢያ ነቶም ኣብ ኩናት ኢትዮጵያ ዝዋስኡ ዘለዉ ወገናት ብዘይ ዝኾነ ቅድመ ኩነት ኩናት ደው ከብሉ ዝድርኽ እዩ ድሕሪ ምባል መንግስቲ ኢትዮጵያ ናብ ዘተቐሪቡ ኣብነት ናይ ኮሎምቢያ ክክተል ፀዊዑ ኣሎ ጉተረስ ምቁራፅ ተኽሲ ኣብ ኢትዮጵያ ብቐንዱ ነታ ሃገር ካብ ሓሊፉ ድማ ነቲ ዞባ ሰላምን ርግኣትን ዝህብ ስለ ዝኾነ መንግስቲ ኢትዮጵያ ነዚ ፃውዒት ተቐቢሉ ኣብ ምርግጋእ ሃገሩን እቲ ከባብን ሰላምን ንምስፋን ክትሓባበር ፀዊዑ ኣሎ ጉተረስ እንደኸበርኩም ሰማዕትና ንሎም ዝበልናዮ መደባት እዚኦም ነይሮም ንመደብና ንቻነልና ሳብስክራይብ ብምግባር መደባትና ትከታተሉ ብኽብሪ ንዕድመኩም ሰናይ ቀዳመ ሰንበት ክኾንኩም እናተመነና ብሮም ምሸት